ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑርያ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ ጥዕናን ቅሳነትን ሰላምን ይምነየልኩም እንዳበልኩ፣ እምበኣርከስ ናይ ሎማዓንቲ መደብና ዓሲር ናይ ፓፓዮ ወይ ከዓ ጁስ ናይ ፓፓዮ ክትከውን እያ። ኦኬ ሓባይቢ፣ ኣነ ሕጂ ኣብዚ ፓፓዮ ኣለኒ። መጀመርያ ብክልተ ወሰን ከምዚ ገይረ ይቆርጾ። ሕጂ ብዝከኣል መጠን ከምዚ ጌርና ንቆርፎ። ሕጂ ምስ ቀረፍናያ ከምዚ ጌርና ልክዕ ኣብ ማእከል ከምዚ ጌርና ንኸፍታ። እዚ ሕጂ ኣብዚ ዝረኣየኩም ዘሎ ፍሬታት ማንካ እንዳገበርና ከምዚ ጌርና ነውፅኦ። እቲ ፍረ ፅቡቅ ገይሩ ክፀርይ ኣለዎ። ከምኡ እውን እዛ ካልኣይቲ እቲ ፍረ ብማንካ ጌርና ነውፅኦ። ኦኬ ሓባይቢ፣ ኣነ ሕጂ እቲ ቅራፉ ኣፅርዮ ኣለኹ። ከምኡ እውን እቲ ፍረ ብምሉኡ ኣውፅዮ። ሕጂ ናብ ንእሽተይ ገይረ ይመትሮ። ሕጂ ኣብ ብሊንደር የእትዎ ማለት እዩ። ኦኬ ሓባይቢ፣ ኣነ ሕጂ ሽኮር ክገብረላ እየ። በዚኣ ማንካ ገይረ ሰለስተ ወይ ኣርባዕተ ከምቲ ንሕና ንፈትዎ ማለት እዩ። ኣነ ግን ሕጂ ብራውን ሽኮር እየ ዝጥቀም ዘለኹ። ከምኡ እውን ቁሩብተይ ንማለቱ ጨው። ኦኬ ሓባይቢ፣ 30 ወይ ከዓ 20 ሚሊ ሊትር ክገብረላ እየ ጸባ። ቀጢን ንፈቱ እንድሕር ኮይና ቀጢን ንገብሮ፣ እንድሕር ደኣ ሕፍስ ዝበለ ንብል ኮይና ከዓ ሕፍስ ዝበለ ንገብሮ ማለት እዩ። ኦኬ ሓባይቢ፣ ኣነ ሕጂ ኣብዚ ኣይስ ክገብር እየ። ሕጂ ሓደ ሓደ ሰብ ኣለውን ፓፓዮ ምስ ሌሙን ዝፈትዎ። እንድሕር ደኣ ሌሙን ትፈትዉ ኮንኩም ቁሩብተይ ኣብቲ ፓፓዮ ክትገብርሉ ትኽእሉ ኢኹም። ኦኬ ሓባይቢ፣ ኩሉ ግዜ ከምቲ ንብሎ ርእይቶኹም ኣይፈለየኒ። ከምዛ ትርእይዋ ዘለኹም እዛ ጁስ ናተይ ተወዲኣ ኣላ። እንሻኣላህ ተዓጅበኩም። ኣብ ኢንስታግራም ኩን ኣብ ፌስቡክ እንድሕር ኣቲኹም ሓድሽ ሓድሽ ቪድዮ ክበጽሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።